ሓደ PowerPoint presentation document ብስላይድስ ጌርና ሰሪሕና ምስ ወዳእና ኣብ መወዳእቱ ኩሉ እቲ ናይ እቲ ስላይድስ እቲናዮ ዘለና ፍሎው ከም ዘለዎ ከነረጋግፅ ክንክእል ኣለና ማለት እዩ። እዚ ከዓ እንታይ እዩ እቲ ስላይድስ ናትና ኦርጋናይዝ ክንገብሮ ክንክእል ኣለና። ምናልባት ፋሕፋሕ ኢሉ ክህሉ ይኽእል እዩ ወይ ከዓ እቲ ቀዲሙ ክመፅእ ዝነበሮ ኢንፎርሜሽን ኣብ ድሕሪት ክህሉ ይኽእል ክኸውን ሕጂ ኦቨርኦል ክንሪኦ ከለና እንድሕዳ ዝኾነ ሰንስ ዘይብ ኮይኑ ከነመዓራርዮ ክንክእል ኣለና ማለት እዩ። ሕጂ መብዛሕትኡ እዋን ኣብ ከምዚ እንጥቀመሉ ኣብ ቪው ኣቲና እዛ ስላይድ ሶርተር ትብል ቪው ዝሓሸት እያ ማለት እዩ። ምክንያቱ ብቅልል ዝበለ ክንሪኦ ዙም እናገበርና እውን ክንሪኦ ስለተኽእለና ዝሓሸት እያ ማለት እዩ። ሕጂ ኣነ ከም ዝትዕዘቦ ዘለኹም ሓንቲ ብዛዕባ ሂስትሪ ኦፍ ኤሪትሪያ ትብል ሓደ ፕሬዘንቴሽን ኣዳልየ ኣለኹ ማለት እዩ። ሕጂ ከምዚ ንዕዘቦ ዘለና ኣብዚ ሂስትሪ ኦፍ ኤሪትሪያ ኢሉ ሲምፕል ከምቲ ዝተምሃርናዮ እዩ ማለት እዩ። እዚ ብዚ እትየ ዘለኹ ፅሕፈት እዩ። ኣብ ቴክስት ቦክስ እትየ ኣለኹ ከም ዝትዕዘብዎ ዘለኹም ማለት እዩ። እዚ ብወገን እትየ ዘለኹ ከዓ ስእሊ እዩ። ኣብዚ ምስ ቀፀልና ከምኡ ኣብዚ ፅሕፈት እትየ ኣለኹ ካብ ዊኪፔድያ ዘእተኽዎ እዩ ማለት እዩ። ኣብዚ ከዓ ሓደ ስእሊ የእትየ ኣለኹ። ተመሳሳሊ ሳልሳይ እንድሕር ከይድና እዚ ንሪኦ ዘለና ፅሕፈት ኣሎ ኣብ ቴክስት ቦክስ ዝኣተወ ፅሕፈት ኣብዚ ከዓ ስእሊ ኣሎ ማለት እዩ። ራብዓይ ስላይድ ከምኡ ሓምሻይ ስላይድ ኣለኒ ብዚ ኣብዚ ሻድሻይ ስላይድ ኣሎ ሻውዓይ ናይ መወዳእታ ከዓ ሻምነይቲ ስላይድ የእትየ ኣለኹ ማለት እዩ። ስለዚ ሕጂ ሓደ ፕሬዘንቴሽን ዶክመንት ኣዳልየ ኣለኹ ባክግራውንድ ከዓ ኣብዚ ዲዛይን ኣትየ ማለት እዩ። ነዚኣ ብላንክ ዲዛይን ክሊክ ገይረ ኣብዚ ፀሊም ሕብሪ መሪፀ ኣለኹ ኩሉ እቲ እዚ ዝተምሃርናዮ እዩ። ቀፂለ ትራንዚሽን እንድሕር ክገብሮ ደልየ ኣብዚ ዝኾነ ዋላ አንካቨር ዝብል ትራንዚሽን ክመርፅ ክእል እየ ኣፕላይ ቱ ኦል ትራንዚሽን ገይረሉ ኣለኹ ኣኒሜሽን እውን ክገብረሉ ክእል እየ እንድሕር ደልየ ኦኬ ሶ ከምዚ ጌርና ኣኒሜሽን ገይረሉ ኣለኹ ማለት እዩ። ሕጂ ኣነ ወዲእ ኣለኹ ኢለ እዛ ፕሬዘንቴሽን እዚኣ ኣዳልየ ኣለኹ። ሕጂ ቅድሚ ምውድአይ ኣብዚ ቪው ኣትየ ሕጂ ብኖርማል ቪው ኢና ንሪኦ ዘለና ኣብዚ ስላይድ ሶርተር ቪው እንድሕር ሪእናዮ ከመይ ኣሎ እቲ ስላይድ ናትና ብቐሊሉ ከርእየና ይኽእል እዩ ማለት እዩ። ንኣብነት ሂስትሪ ኦፍ ኤሪትራ ኢሉ ኣሎ ኣብዚ ብዛዕባ ኤርትራ ዝብል ሽም ካበይ ከም ዝመፅእ ሕብር ኣሎ። ኣብዚ ሽዑ ነጢሩ ናብ ኢታልያንስ መግዛእቲ ናይ ኢታልያንስ ኣትዩ ኣሎ። ኣብዚ ብዛዕባ ናይ ፌደሬሽን ገለ ዝነበረ ኩነታት ዝዛረብ ኣሎ ከምኡ እናበለ ኣብዚ ናይ ናፅነት ኣሎ። ሽዑ ኣብዚ ድሕሪት ከዓ ብዛዕባ ቡያ ዝዛረብ ኣሎ ማለት እዩ። መፈጠር ስነ ሰብ ኣብ ቡያ ወይ ድማ ኣብ ኤርትራ ይኸበ ኩላትና ንፈልጦ ኣብዚ መፂ ኣሎ ማለት እዩ። ቀፂልና ኣብዚ ከዓ ከምኡ ብለና ኣሎ ናቱ ዝተኣሳሰር እዩ ማለት እዩ። ሕጂ ንኣብነት ኣነ ሂስትሪ ኦፍ ኤሪትራ ኢለ ምስ ጀመርኩ ብዛዕባ እዛ ቡያ ከምኡውን እዘን ሰለስተ ስላይድ እዚአን ኣብዚ ቅድሚት ከእትወን እንድሕር ደልየ ሲምፕሊ ሰሌክት ገይረን ኣለኹ ነዛ ቀዳመይቲ ክሊክ ክገብራ ኮንትሮል ይሕዛብ ኪቦርደይ ነዛ ካልአይቲ ክሊክ ክገብራ ነዛ ሳልሰይቲ ከዓ ክሊክ ክገብራ ብድሕሪኡ ድራግ ገይረ ስሒበ ማለት እዩ። ኣብዚ እንድሕር እተየን ከም እትሪእዎ ዘለኹም 2 3 4 ኮይነን ኣብዚ መፅአን ኣለዋ ማለት እዩ። ሕጂ ኦርጋናይዝ እየ ዝገብር ዘለኹ እቲ ናተይ ስላይድ ሾው ነቲ ዘንብቦ ሰብ ወይ ከዓ ነቲ ፕሬዘንቴሽን ዝርኢ ዘሎ ሰብ ሰንስ ክህቦ ክእል ኣለዎ ማለት እዩ። ቤን ጀሚርካ ናበይ ትኸይድ ኣለካ ሲ ሰንስ ክህቦ ክእል ኣለዎ። ሕጂ ኣነ ይሰርዖ ኣለኹ ማለት እዩ። ስለዚ ሓደ መንገዲ ከምዚ ጌርና ክንሰርዖ ንኽእል ኢና። ሕጂ አንዱ ክብላ እየ ተደሊና ከዓ በብሓደ ከዓ ክነእትዎ ንኽእል ኢና ማለት እዩ። ከምዚኣ ገይረ እዚኣ ቀዳመይቲ እትዋ ብድሕሪኡ እዛ ካልአይቲ የምፅእ ብድሕሪኡ እዛ ሳልሰይቲ ከዓ የምፅእ ማለት እዩ። ሕጂ ደሊና ካብ ሓደ ንላዕሊ ሰሌክት ጌርና ክነእቱ ንኽእል ኢና ተዘይኮይኑ ከዓ ሓደ ብሓደ ድራግ እናገበርና ከነእቱ ንኽእል ኢና ማለት እዩ። ሕጂ እዛ ስላይድ ሶርተር ኣዝያ ሓጋዚት እያ ማለት እዩ። ሃራይ ቀፂልና ከምዚ ዝሓበርኩም ኣብ ቪው ኣቲና ስላይድ ሶርተር ንኣቱ ኢለኩም ተዘይኮይኑ ከዓ ኣብዚ ታሕቲ ስታተስ ባር
ኖርማል ቪው ኣላትና ኣብዚ ጎንኻ ስላይድ ሶርተር ቪው ኣላትና ኣብዚኻ ሪዲንግ ቪው ዝብላ ኣለዋና ማለት እዩ። ሕጂ ኣብ ኖርማል ቪው ክምለስ እንድሕር ደልየ ነዚኣ ክሊክ ክገብራ ክእለ ኣብ ስላይድ ሶርተር ቪው ክኣቱ እንድሕር ደልየ ከዓ ነዚኣ ክሊክ ክገብራ ይኽእል እየ። ስለዚ ከምዚ እናገበርና ክንመላለስ ንኽእል ኢና ተዘይኮይኑ ከዓ ኖርማል ቪው በዝላትና ስላይድ ሶርተር ቪው ከዓ በዝላትና። ቀፂልና ንምሃሮ ኣብዚ ስላይድና ኮፒ ኤንድ ፔስት ክንገብር ንኽእል ኢና። ንኣብነት እዛ ሂስትሪ ኦፍ ኤሪትሪያ ትብል ስላይድ ርእይዋ ኣብዚኣ ክሊክ ገይረ ኣለኹ ብድሕሪ ኣብ ሆም ኣትየ ኣብ ክሊፕቦርድ ኮፒ ትብል ኦፕሽን ኣላትኒ እዚኣ ኮፒ ክሊክ ገይረ ኣለኹ ቀፂለ ኣብዚ ክሊክ ገይረ ወይ ድማ ኣብ ዝኾነ ማለት እዩ ኣብ ዝኾነ ቦታ ክሊክ ክገብር ክእል እየ ማለት እዩ። ኣብ መንጎ እዛ 6-7 ዘላ ስላይድ እንድሕር ክእትዋ ደልየ ኣብ መንጎአን ዘላ ቦታ ክሊክ ክገብር ሽዑ ከዛ ቀያሕ ህንፃፅ ክትመፀኒ እያ ማለት እዩ። ኣብኣ ከይደ ሽዑ ኣብ ሆም እዛ ፔስት እንድሕር ኢለያ እታ ኮፒ ዝገበርክዋ ቅዳሕ ኣብዚ ኣትያላ ማለት እዩ። ኣብ መንጎ 6-8-7 ኢላ ስላይድ ኣትያላ ማለት እዩ። ስለዚ ከምዚ እናገበርና ከዓ ኮፒ ኤንድ ፔስት ክንገብር ንኽእል ኢና። ከምኡ እውን እንድሕር ደሊና ኣፍታ ኮፒ ክንገብራ ደሊና ዘለና ስላይድ ክሊክ ጌርና ራይት ክሊክ ንገብር ቀፂልና ኮፒ ዝብል ኦፕሽን ኣሎ። ሕጂ ኣብ መንጎ ካልአይትን ሳልሰይትን ዘሎ ስላይድ እንድሕር ቅዳሕ ክእቱ ደልየ ኣብዚኣ ክሊክ ክገብር ኣፍታ ቦታ ራይት ክሊክ ጌርኻ ኣብዚኣ ፔስት ትብል ኦፕሽን ኣላትኒ ነዚኣ ፔስት ገብራ ማለት እዩ። ስለዚ ቅዳሕ ናይታ ስላይድካ ኣብዚ ከእትዎ ይኽእል ማለት እዩ። ብተወሳኺ ክድምስሶ እንድሕር ደሊኸ ኦኬ ወይ ከዓ ቅድሚ ምድምሳስካ ከመይ ጌርና ሓደ ስላይድ ክንሓብኦ ንኽእል። ሕጂ ክንሓብኦ ክንብል ከለና ኣይንድምስሶን ኢና ዘለና ግን ኣብቲ ስላይድ ሾው ናትና ኣይመፅን እዩ። ተረዳዲእና ኣለና። ሕጂ ንኣብነት ትርእይዋ እዚኣ ስላይድ 1 ስላይድ 2 ስላይድ 3 ስላይድ 4 ኣለዋ። እዛ ሳልሰይቲ ዘላ ስላይድ ክሓብኣ እየ ክሓብኣ እንድሕር ደልየ ነዚኣ ክሊክ ክገብራ ወይ ድማ ማልቲፕል ስላይድስ ከዓ እንድሕር ክሓብእ ደልየኻ ኮንትሮል ፀቒጣ ኣብቲ ኪቦርድ ናተይ ክሊክ ክገብሮ ማለት እዩ። ሕጂ እዘን ክልተ ስላይድ እዚአን ክሓብአን እንድሕር ደልየ ወይ ከዓ ብሓንቲ ንጀምር ነዛ ሳልሰይቲ ስላይድ ክሓብአ ክሊክ ክገብር ኣብዚኣ ስላይድ ሾው ትብል ኦፕሽን ኣላትኒ ቀፂለ ኣብዚ ሰት ኣብ ዝብል ግሩፕ ሃይድ ስላይድ ትብል ኦፕሽን ኣላ ማለት እዩ። እዛ ሃይድ ስላይድ ክሊክ ክገብራ ሕጂ ሃሲሳ ኣላ ትሪእዋ ኣለኹም። እዚኣ ሕጂ እንታይ ተመላኽተልና እዛ ስላይድ እዚኣ ሂድን ምዃና ኦኬ ኣብ ስላይድ ሾው ኣይትመፅን እያ ማለት እዩ። ሕጂ ኣብ ስላይድ ሾው ክንርኢና ቀዳመይቲ ዘላ ርእይዋ ሂስትሪ ኦፍ ኤሪትሪያ ትብላላ ካልአይቲ ኣት ቡያ ኢን ኤሪትሪያ ኢላ ትጅምራላ ሳልሰይቲ ሂስትሪ ኦፍ ኤሪትሪያ ኢላ ኣላ ራብዒትኻ dated to over 1 million years old ገሊሉ ጅምር ኣሎ ማለት እዩ። ሕጂ ኣብ ስላይድ ሾው እዛ ሳልሰይቲ ኣይክትመፅን እያ ማለት እዩ። from beginning እንድሕር ኢለያ እዚኣ እታ ቀዳመይቲ ዘላ እያ ቀፂልና እዚኣ ኣት ቡያ ኢላ ዝጀመረት እታ ካልአይቲ እያ ማለት እዩ። ቀፂላ እታ ራብዒይቲ ስላይድ እያ እዚኣ እታ ሂድን ዝገበርናያ ስላይድ ኣይትመፅን እያ ዘላ እታ ሳልሰይቲ ናበይ ነጢራ ኣላ ናብታ ራብዒይቲ ነጢራ ኣላ። ሕጂ እዚ እንታይ ፅቡቕ ነገሩ እቲ ስላይድ ኣብ ስላይድ ሾው ክመፅእ እንድሕር ዘይደሊኹሞ ግን ክድምስስዎ እንተደኣ ዘይደሊኹም ሲምፕሊ ሃይድ ክትገብርዎ ትኽእሉ ኢኹም ማለት እዩ። ሕጂ እዚኣ ሂድን እያ ዘላ እንድሕር ኣንሃይድ ክገብራ ደሊኸ እንድሕር ክሓብኣ ዘይደሊኻ ክሊክ ገይረ ብተመሳሳሊ ኣብታ ስላይድ ሾው ኣትየ ኣብታ ሃይድ ስላይድ ክሊክ ገይራ ነበርኩ ኣብኣ መሊሰ ክሊክ እንድሕር ገይረ ሕጂ ረእይዎ እቲ ሕብሪ ድምቕ ኢሉ መፂ ኣሎ እታ ኤክስ ዝነበረት ኣብታ ቁፅሪኻ ለጊሳ ኣላ ማለት እዩ። ስለዚ እዚኣ ኣንሂድን እያ ዘላ ሕጂ ኣብ ስላይድ ሾው እንድሕር ኣትየ ርእየ እያ እዚኣ እታ ቀዳመይቲ ስላይድ እያ እዚኣ እታ ካልአይቲ እያ እዚኣ ከዓ እታ ሳልሰይቲ ስላይድ እያ ማለት እዩ። ቀፂልና ሽዑ እታ ራብዒይቲ ትመፅእ ማለት እዩ። ሕጂ እዚ ከዓ ሓደ ስላይድ ክድምስሶ እንድሕር ዘይደሊኹም ሲምፕሊ ሃይድ ክትገብርዎ ትኽእሉ ኢኹም ማለት እዩ። ቀፂለ ከርእየኩም ዝደሊ ሓደ ስላይድ እንድሕር ዘየድልየና ኮይኑ ክንድምስሶ ንኽእል ኢና ማለት እዩ። ኣብ ዝሓለፈ ተማሂርና ነርና ሲምፕሊ እታ ክንድምሳ ደሊና ዘለና ስላይድ ክሊክ ጌርና ደሊት ኣብ ኪቦርድና ክንፀቅጥ ንኽእል ኢና ሓደ መንገዲ እዚ እዩ። ካልኣይካ ራይት ክሊክ ንገብር ኣፍታ ስላይድ ማለት እዩ። ኣፍታ ስላይድ ራይት ክሊክ ምስ ገበርና ደሊት ስላይድ ትብል ኣላትና ነዚኣ ክሊክ ንገብራ ሕጂ ተደምሲሳላ ማለት እዩ። ኮምፕሊትሊ ተደምሲሳላ ማለት እዩ። ምናልባት ብጌጋ እንድሕር ደምሲስናያ አንዱ ኢልና ክንመልሳ ንኽእል ኢና ኦኬ አንዱ ኢልና ክንመልሳ ንኽእል ኢና። ሃራይ ቀፂልና ንምሃሮ ትምህርቲ ድማ እንድሕር
ሓደ ስላይድ ዙም ክንገብሮ ደሊና ኸ ንኣብነት እዛ ከም ዝንሪኦ ዘለና 4 2 ተሰሪዐና ኣለዋ ኣብዚ ቪው ምስኣተና ኣብ ቪው ዙም ዝብል ኦፕሽን ኣሎ ኣብዚኣ ዙም ትብል ኦፕሽን ኣላትና ነዚኣ ክሊክ ንገብራ ነዚኣ ክሊክ ምስ ገበርና እቲ ፐርሰንቴጅ ናይ ዙሚንግ ሕጂ ንኣብነት 100% ሕዳ ጌርናያ ረእይዎ ሕጂ እቲ ዙም 100% ኮይኑ ኣሎ በዚ ከዓ ኣላትና እዛ ናይ ዙም ባር ማለት እዩ ኣብዚ 100% ተመልክታ ኣላ ቀፂልና እንድሕዳ 200% ጌርናያ ከዓ ትሪእዎ ኣለኹም እቲ ስላይድ 200% ዓብይ ኣሎ ማለት እዩ ሕጂ በዚ ስክሮል እናገበርና ከነንብቦ ክንሪኦ ንኽእል ኢና ማለት እዩ ኤጌን ድሕዳ 66% ጌርናያ ከዓ ረእይዎ ከምዚ ከዓ ንኢሱ ኣሎ ማለት እዩ በዚ ጎኒ ኣብዚ ታሕቲ ማለት እዩ ዙም ኣውት ኣለና ዙም ኢን ኣለና በዚ ክሊክ እናገበርና ክንከይድ ንኽእል ኢና ከምኡውን ኣብዚኣ ፊት ቱ ዊንዶው ትብል ኣላትና ፊት እንድሕዳ ጌርናያ ማዕረ ኮይኑ ከዓ ክመፀልና ይኽእል ማለት እዩ ሕጂ ከምዚ እናገበርና ዙም ኣውት እናገበርና እቲ ፅሕፈት ምናልባት ምንባብ ኣብ ዝኣብየና እዋን ከምዚ ጌርና ክንጥቀም ንኽእል ኢና ሕራይ እምበር ቀፂልና ድማ ብዛዕባ ኣስፔክት ሬሽዮ ዝበሃል ክንመሃር ኢና ኣብ ዲዛይን ምስኣተና ኣብ ዲዛይን ዝብል ሜኑ ምስኣተና ኣብ መወዳእታ ካስተማይዝ ዝብል ግሩፕ ኣሎ ቀፂሉ ስላይድ ሳይዝ ዝብል ሓደ ኮማንድ ኣሎ ኣብዚኣ ክሊክ ምስ ገበርና ክልተ ነገራት ኣሎ ማለት እዩ ስታንዳርድ ዝብል ኣሎ ዋይድ ስክሪን ዝብል ኣሎ ካስተም ስላይድ ሳይዝ ዝብል ከዓ ኣሎ ሕጂ ኣብዚ ዋይድ ስክሪን እዩ ዘሎ እዚ ሕጂ ከመይ ማለት እዩ ንኣብነት እዚ ፕሬዘንቴሽን ኣብ ቲቪ ፕሬዘንት ክትገብሮ ትኽእሉ ኢኹም እቲ ንጥቀመሉ ማለት እዩ ናይ ፕሬዘንቴሽን ማቴሪያልሲ ኣብ ቲቪ ክኸውን ይኽእል ወይ ኣብ ፕሮጀክተር ክኸውን ይኽእል ወይ ኣብ ላፕቶፕ ክኸውን ይኽእል ሕጂ ዝተፈላለየ ናይ ስክሪን ሳይዝ ኢና ንዛረብ ዘለና ማለት እዩ ሕጂ ኣብ ፕሮጀክተር ክትጥቀሙ ከለኹም ምናልባት እቲ ፕሮጀክተር ዓብ ክንሱ እቲ ናታትኩም ፕሬዘንቴሽን ግን ንኢሱ ክመፅእ ይኽእል እዩ ስለዚ ኣብ ከምዚ ዋይድ ክትገብርዎ ወይ ከተዕብይዎ እንድሕዳ ደሊኹም ኣብዚኣ ኢኹም ተኣትዉ ማለት እዩ ኣብዛ ስላይድ ሳይዝ ምስ ኣተኹም ሕጂ ንኣብነት ክልተ ነገር ስታንዳርድ ኣሎ ዋይድ ስክሪን ዝብል ኣለና 16.9 ነዚ ክሊክ ንግበሮ እሞ ሕጂ ንርአዮ ከመይ ኢሉ መፅእ ኣሎ ፍሮም ቢግኒንግ እንድሕዳ ኢልናዮ ሕጂ እዚ እቲ ስክሪን ሙሉእ እዩ ዝመፅእ ዘሎ እቲ ፅሕፈት ሲ ካብ ጫፍ ናብ ጫፍ ዳርጋ ይመፅእ ኣሎ ማለት እዩ ኦኬ እንድሕር ደኣ ኣብ ዲዛይን ኣቲና ስላይድ ሳይዝ ኢልና ስታንዳርድ እንድሕዳ መሪፅና ከዓ እዚ ስታንዳርድ ሳይዝ ኮይኑስ 4:3 እንድሕዳ መሪፅና ክልተ ነገር የምፀልና ኣሎ ማክሲማይዝ ዝብል ኣሎ ኢንሹር ፊት ዝብል ኣሎ ማለት እዩ ሕጂ ኢንሹር ፊት እንድሕዳ ኢልናዮ ብዝተኻእለ መጠን ምስቲ ስክሪን ሳይዝካ እዩ ከምዚ መዓራረ ዝገብሮ ማለት እዩ ሕጂ ድሓን መታን እቲ ባክግራውንድ ክርዳእና ናብ ፃዕዳ ቀይር ኣለኹ ኣነ ነታ ናብዚ ክንሪኦ ማለት እዩ ፍሮም ቢግኒንግ ምስ በልክዋ ሕጂ ረእዎ እታ ፃዕዳ ባክግራውንድ በዚ ሕጂ ፀሊም ኮይኑ ኣሎ ማለት እዩ ናይቲ ስክሪን እታ ፕሬዘንቴሽንና ግን እዛ ጻዕዳ እያ ማለት እዩ እዛ ጻዕዳ ጥራይ እያ ትርአ ዘላ ማለት እዩ ሕጂ እቲ ፅሕፈት ከዓ ኣብኣ እዩ ኣትዩ ዘሎ ኦኬ ሕጂ እዚ 4:3 ስለ ዝመረፅና እዩ እንድሕር ደኣ ተቐዲማ ዝነበረት ዋይድ ስክሪን እንድሕር ደኣ ርኢናያ ግን ገፊሕ ስክሪን ኮይኑ መፂ ኣሎ ከምዚ ትዕዘብዎ ዘለኹም ሕጂ ረእይዎ እቲ ፕሬዘንቴሽን ናትና ካብ ጫፍ ናብቲ ጫፍ ናይቲ ስክሪን ናይ ላፕቶፕና መሊእዎ ኣሎ ማለት እዩ ሕጂ ንስኹም ከዓ ፕሬዘንት ክትገብሩ ከለኹም ኣብ ፕሮጀክተር ድዩ ኣብ ቲቪ ድዩ ወይ ኣብ ካልእ ስክሪን ድዩ ኣብ ላፕቶፕ ድዩ ከምዚ ጌርኩም እቲ ስክሪን ሳይዝ ከተዕብይዎ ከተንእስዎ ትኽእሉ ኢኹም ማለት እዩ ምናልባት ፕሮጀክተር እናተጠቀምካ ንኢሱ እውን ክመፅእ ስለ ዝኽእል ኣብ ክንድኡ ከምዚ ዋይድ ስክሪን ጌርኩም ከምዚ ረአ ክትገብሮ ትኽእሉ ኢኹም ማለት እዩ መሊስና ኣብዚ ዲዛይን ምስኣተና ስላይድ ሳይዝ ዝብል ኣሎ ኣብ ታሕቲ ካስተም ስላይድ ሳይዝ ዝብል ኣለና ማለት እዩ ሕጂ ከዓ እዚ ካስተም ዝኾኑ ስላይድ ሳይዝ ኣሎ ዓቐን ናይ ስክሪንስ ኣብዚ የርእየና ኣሎ ማለት እዩ 4:3 ሌተር ፔፐር ዝብል ኣሎ ልክዕ ከምዚ ናይ ደብዳቤ መፅሓፊ ማለት እዩ ሕጂ እዚኣ ስከንፈትና ንኣብነት 8.5 ብ11 ኢንች ማለት እዩ እዚ እቲ ናቱ ሄይትን ዊድዝን እዩ ዝነግረና ዘሎ number of slides from ካበይ ጀሚረ እያ ከምኡ ክትገብሮ ዘለዋ ካብ ቁፅሪ 1 ጀሚረ ኢልና ኣለና እቲ ኦሪየንቴሽን ናይቲ ስላይድ ከዓ ፖርትሬት እንድሕዳ ጌርና ከምዚ ትኽ ዝበለ ማለት እዩ ላንድስኬፕ እንድሕዳ ጌርና ከዓ ካብ ፀጋም ንየማን ተዘርግሐ ማለት እዩ ሕጂ ኣብዚ ንመርፅ ንኣብነት ላንድስኬፕ እንድሕዳ መሪፅና ኦኬ ዋላ ማክሲማይዝ ክንብላ ኢና ሕራይ ሕጂ እቲ ስክሪን ሳይዝ ተቐይሩ ኣሎ
ከምዚ ንዕዘቦ ዘለና ኸ 4 ብ3 ከምዚ ዓይነት ኮይኑ መፂሎ ማለት እዩ። ሕጂ ኣብዚ ዝተፈላለዩ ናይ ስክሪን ሳይዝ ስለ ዘለዉ እቲ ናትካ ስክሪን ይውስነካ እዩ ማለት እዩ። ፕሮጀክተር ጌርካሲ ኣብ ምንታይ ኢኻ ትጥቀም ዘለኻ ወይ ዓብ ስክሪን ዲኻ ትጥቀም ዘለኻ ቀጢን ድዩ ፖርትሬት ድዩ ወይ ላንድስኬፕ ድዩ ይውስነካ እዩ ማለት እዩ። ሕጂ ከም ትሪእዎ ዘለኹም ፖርትሬት ስለ ዝመረፅኩ ከምዚ ዓይነት ኮይኑ መፂሎ ማለት እዩ። ሕጂ ኣብ ከመይ ዓይነት ስክሪን ትጥቀም ከም ዘለኻ ክትሪኦ ክትክእል ኣለካ። ሕጂ ማክሲማይ ስለ ዝመረፅና እቲ ፅሕፈት እውን ከም ትሪእዎ ዘለኹም ተቆሪፁ እዩ ወፂኡ ዘሎ ማለት እዩ። ኢንሹር ፊት ዝብል እዚኣ ሕጂ አንዱ ክብላ እሞ እታ ኢንሹር ፊት ትብል መሪፀ ነይረ እንተዝኸውን ግን ኣልሜኖ እቲ ፅሕፈት ማእትዎ ማለት እዩ። ሕጂ እቲ ዲፈረንስ ኣብዚ ኢኹም ትሪእዎ። ኦኬ ሕጂ ርአይዎ እቲ ስክሪን ቀይርና ኣለና ማክሲማይዝ እንድሕዳ መሪፅና እቲ ስክሪን ይንእስ እቲ ፅሕፈት ግን ዋላ ገሊኡ ተቆሪፁ እዩ ዝወፅእ ዘሎ ማለት እዩ። እንድሕዳ ኢንሹር ፊት እንድሕዳ ኢልና ግን እቲ ትሕዝቶ ኣብቲ ስላይድ ይኣቱ ኣሎ ማለት እዩ። ዋላ እቲ ስክሪን ኖ ማተር ክንዲ ናይ ሞባይል ስክሪን ዋላ ንቀይሮ እቲ ሳይዝ እቲ ፅሕፈት ግን ከም ዝርአ ጌርናዮ ኣለና ማለት እዩ። ስለዚ እዚአን ክልቲአን ከዓ ፈላሊና ክንፈልጠን ፅቡቅ እዩ ማለት እዩ። ስለዚ ኣብዚ ዝተፈላለየ ናይ ስክሪን ሳይዝ ኣሎ ብኡ መንፅር ክትጥቀሙ ትኽእሉ ኢኹም። ሕጂ መብዛሕትኡ ግዜ ዋይድ ስክሪን ኢና ንገብሮ ዋይድ ስክሪን ወይ ከዓ እዛ 4 ብ3 ትብል ዘላ ኢና ንጥቀም ማለት እዩ። ላንድስኬፕ ክበርዎ እዚ ኦኬ እንድሕዳ ኢልና ኢንሹር ፊት ኢልና ንመርፅ ብድሕሪኡ ዳርጋ እቲ መብዛሕትኡ ስታንዳርድ ንጥቀመሉ ብከምዚ ኣገባብ ጌርና ክንጥቀም ንኽእል ኢና ማለት እዩ። ሕራይ እምበር ቀፂልና ንመሃሮ ትምህርቲ ድማ ኣብ ቪው ምስ ኣተና ካለር ኦር ግሬይ ስኬል ዝብል ኣሎ ማለት እዩ። ሕጂ እዚ ካለር እዩ ተመሪፁ ዘሎ ባይ ዲፎልት ማለት እዩ። ካለር እንድሕዳ መሪፅና እቲ ስላይድ ሾው ትሕዝቶ ናይቲ ስላይድ ሾው ናትና እቲ ፅሕፈት ሕብራዊ ክኸውን ይኽእል እቲ ስእሊ እውን ሕብራዊ ክኸውን ይኽእል። ሓደ ሓደ ግዜ ግን ብላክ ኤንድ ዋይት ክንጥቀም ንኽእል ወይ ከዓ ግሬይ ስኬል እንድሕዳ ኢልና ኢኻ ንኣብነት ግሬይ ስኬል እንድሕዳ ኢልና እቲ ስእሊ ርአይዎ እቲ ስእሊ ናብ ፀሊምን ፃዕዳን ተቐይሩ ዋላ እቲ ፅሕፈት ቢጫ ዝነበረ ከዓ ናብ ፀሊምን ፃዕዳን ይቕየር ኣለዎ ማለት እዩ። ሕጂ ሓደ ሓደ ግዜ ምናልባት ብላክ ኤንድ ዋይት እንድሕዳ ደሊኹም ወይ ከምዚ ዓይነት ግሬይ ስኬል እንድሕዳ ደሊኹም ርአይዎ እዚ ሕጂ ሰማያዊ ነይሩ እቲ ስእሊ ናይቲ ባሕሪ ስእሊ ማለት እዩ። እንተኾነ ግን ናብ ግሬይ ስኬል ተቐይሩ ኣሎ ማለት እዩ። ሕጂ ናብ ግሬይ ስኬል ምስ ቀየርናዮ ኣብዚ ግሬይ ስኬል ትብል ሓንቲ ሜኑ ተፈጢራ ኣላ ማለት እዩ። ኦኬ ግሬይ ስኬል ትብል ሓንቲ ሜኑ ተፈጢራ ኣላ ኣውቶማቲክ ዝብል ኣሎ ግሬይ ስኬል ዝብል ኣሎ ላይት ግሬይ ስኬል ዝብል ኣሎ ንኣብነት ኣብዛ ስእሊ እንድሕዳ ዝተውዒልኩም ፎኩስ ዝበለ ግሬይ ስኬል ዝብል ኣሎ እዚ ከዓ ድማ ኢሉ ይመፅእ ኣሎ ኢንቨርስ እንድሕዳ ጌርናዮ ከዓኒ ኢንቨርስ ክኾን ኣሎ ማለት እዩ። ግሬይ ዊዝ ዋይት ፊል ፃዕዳ ሕብሪ ፊል ገይሩ ኣሎ ብላክ ዊዝ ግሬይ ስኬል ፊል ዝብል ኣሎ ብላክ ዊዝ ዋይት ፊል ብላክ ዋይት ዝብል ኣሎ ዶ ኖት ሾው ዝብል ኣሎ ነቲ ስእሊ እንድሕር ተጥፎ ደሊኻ ሕጂ እዚ ምናልባት እቲ ትሕዝቶ ናይቲ ስላይድ ሾው ናትና ብሕብራዊ ዘይኮነሲ ብፀሊምን ፃዕዳን እዚ ዓይነቱ እንድሕዳ ክንገብሮ ደሊና ኣብ ግሬይ ስኬል ክንኣቱ ንኽእል ኢና ማለት እዩ። ስለዚ ኣብዚ ትሪእዎ ዘለኹም ብምሉእ እቲ ዋላ እቲ ቢጫ እዩ ተፃሒፉ ነይሩ እዚ ሂስትሪ ዝብል ዘሎ ዋላ እዚ ስእሊ እውን ሕብራዊ ነይሩ እንተኾነ ግን ናብ ግሬይ ስኬል ተቐይሩ ኣሎ። ሕጂ እዚኣ ባክ ቱ ካለር ቪው ትብል ኦፕሽን ኣላትና ናብ ሕብራዊ እንድሕዳ ክመልሶ ደልየ ነዚኣ ክሊክ ክገብረ እየ ብድሕሪ እንታይ ዝተባህሉ እዚ ፅሕፈት ረእይዎ እዛ ስእሊ ከዓ ረእይዋ ኦኬ እቲ ፅሕፈት ሕብራዊ ኮይኑ ኣሎ ሕጂ ናብ ቢጫ ሕብሪ ናብቲ ዝነበሮ ተመሊሱ ኣሎ እቲ ስእሊ እውን ናብቲ ዝነበሮ ሕብራዊ ስእሊ ተመሊሱ ኣሎ ማለት እዩ። ስለዚ ምናልባት ኣገዳሲ እንተደኣ ኮይኑ ክትጥቀምሉ ትኽእሉ ኢኹም። ከምኡውን ብላክ ኤንድ ዋይት ዝብል ኣሎ ናብ ፀሊምን ፃዕዳን ጠቕላላ ቀይርና ኣለና ማለት እዩ። ተመሳሳሊ እቲ ግሬይ ስኬል ዝብል ዘሎን ብላክ ኤንድ ዋይት ዝብል ዘሎን ተመሳሳሊ ማለት እዩ። ሕራይ እምበር ብከምዚ ክንመሃሮ ዝፀናሕና ኣገባብ ጌርና ሓደ ፕረዘንቴሽን ስላይድ ሾው ምስ ኣዳለናዮ ሙሉእ ሙሉእ ከነመዓራርዮ ክንክእል ኣለና። ዝድምሰስ ክንድምስሶ ክንክእል ኣለና። እንታይ ዓይነት ሕብሪ ንጥቀም እንታይ ዓይነት ናይ ስክሪን ሳይዝ ክንጥቀም ንደሊ ኩሉ ብከምዚ ዝተምሃርናዮ ኣገባብ ጌርና ኦርጋናይዝ ክንገብሮ ክንክእል ኣለና።